የቐንየለይ፣ ክብረት ሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ናትና ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ? መደብ መን ይኽእሎ ንዝተፈላለየ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ ንኡስ መደብ እያ። ስለዚ ኣብ ናይ ሎሚ ዘሎ ሰሙን መደብና ክንከይድ፣ ኣብ ናይ ሎሚ ክፍትኖ መጸ ዘለኹ ሞያ ድማ ጽገና ፍርጅ ክኸውን። ስለዚ ንዕኡ ንምትግባር ሕጂ ኣብ ከተማ ኣስመራ ከባቢ ኣኽርያ፣ መደሾ ተባሂሉ ኣብ ዝጽዋዕ ከባቢ ተደኪና ኣብ ትርከብ ትካል ጽገና ፍሪጅ ናብኡ ክኸይድ እየ መሪጸ ዘለኹ። ስለዚ ተኸታተሉኒ። ሰላም። ከመይ ትኸውን? ደሓን ዲኻ? ከመይ? ከመይ ኣለኻ? እግዚኣብሔር ይመስገን። ኩሉ ሰላም። ሕራይ፣ የቐንየለይ፣ ክብረት ሃበለይ። ሕራይ፣ ከመይ ጸኒሕኩም ክቡራት ተዓዘብቲ? ከምዚ ክትሪእዎ ጸኒሕኩም፣ ሕጂ ኣነ ናብታ ትካል ኣትየ ኣለኹ። ስለዚ ሓደ በዓል ሞያ ኸኣ ነቲ ኣነ መሪጸ ዘለኹ ሞያ፣ ማለት ነቲ ናቱ ሞዩ ከፈትነኒ እውን ኣብዚ ምሳይ ተዳልዩ ኣሎ። ስሙ ከላልየና እዩ። የቐንየለይ፣ ክብረት ይሃበለይ። ብስመይ ብስም ተዓዘብቲ መደባት ናትናን ከምኡ ድማ ተኸታተልቲ ንኡስ መደብ መን ይኽእሎ። መን ክብል ስም ቅድሚ ዕላል ምእታው? ስመይ ግርማይ ብርሃነ ይበሃል። ሙያይ ከዓኒ ሪፍሪጀሬተር ኤር ኮንዲሽን ጽገና እዩ። ከምታ ኩሉ ሳዕ ዝብለኩም እያ፣ ሎሚ ኸኣ እናሰሓቕና ንወስዶ ነገር ከኣ ክህልወና እዩ ማለት እዩ። ስለዚ ምክትታልኩም ኣይፈለ ማለት እዩ። ልዕሊ ኩሉ ድማ እዘን ደቂ ኣንስትዮ ከምኡ ድማ ኣዴታት ቀንዲ እዚኣ ንዓኽን ትምልከት እያ። ፍሪጅ ምሳኽን ምስቲ ዘቤታዊ ዕዮ ተብሎ ብዙሕ ምትሓዝ ስለ ዘሎ ማለት እዩ። ቀንዲ ንስኽን ተኸታተላና። ሕራይ፣ ግርማይ፣ እስኪ ከመይ እዩ እዚ ናይ ፍሪጅ ጽገና? እስከ እቲ ባህርያቱ ቁሩብ ኣንስ ኣቢልካ እስከ ኣሕጺርካ። ፍሪጅ ጽገና መብዛሕትኡ ኤሌክትሪካል ፓርት ዝሰርሕ ብምዃኑ፣ ኤሌክትሪካል እዩ ተበላሽዩ ዝመጸና። ፕላስ ከዓኒ እቲ ናይ ጋዝ ሊክ ገይሩ ወይ ከዓ ኣልሒኹ ጋዝ ኣፍሲሱ ይጸንሐና። እሱ ምስ ኣፍሰሰ መሊእና ከይኮና ንሰዶም፣ ኣዕሪና ንህቦም ማለት እዩ። እቲ ኤሌክትሪካል ግን ካብ ሸለልተኝነት ናይ ሶኬት ዘለቕለቕ ምባል፣ ምስ ብዙሓት ኣዳፕተራት ነቲ ሪፍሪጀሬተር ምውላዕ፣ ኮሚታት ዘምጽኦ ሳዕቤናት መብዛሕትኡ ግዜ ሰብ ካብ ምጥንቃቕ ድዩ ካብ ምፍላጥ፣ ፍልጠት ካብ ምስኣን ዝተላዕለ ፍሪጅ ተበላሽዎ ናባና ይመጽእ። ክገብሮ ዘለዎ ጥንቃቐታት ከዓኒ፣ ፍሪጅ ተጠንቂቕካ ከም ሬድዮ ከዓ ንኣሽቱ ነገራት ከይኮነሲ፣ ክቡር ኣቕሓ እዩ፣ ዝኸበረ ንብረት እዩ። ከተዕርዮን ኣዝዩ ምስቲ ኢኮኖሚና ከቢድ እዩ። ቅድሚ ምዕራዩ ክንገብሮ ዝግባኣና ጥንቃቐታት ክህሉ ኣለዎ። ንሱ ከዓኒ ብሓጺር ገይረ ከብርሃልኩም እየ። ሕራይ። ስለዚ ገለ ካብቲ ንገብሮ ሸለልትነት ሞያዊ ኣቶ ግርማይ ጠቒስዎ ኣሎ። ስለዚ ደሓን ንሱ ጸኒሕና ክንምለሶ ኢና። ኣይትኾርየን ደኣ እሞ ሓንቲ ክሓተካ እየ። ሕራይ። እሞ ፍሪጅ በቲ ንሳቶም ዝገብሮ ጥንቃቐሲ ንስኹም ሞያውያን ትሕጎሱ ዶ? ማለት ስራሕካ ስለ ዝርከብ እስከ ከመይ ክትሪኦ? በቲ ሶም ዝገብርዎ ጥንቃቐ ሰብ ተበላሽዎ ክዕሪ ክመጽእ ከይኮነስ፣ ብሰለልተኝነት ከይኮነ፣ ብእርጋን፣ ከምኡ ከዓኒ ግዜኡ ስለ ዝበልዐ፣ እቲ ፍሪጅ ተበላሽዩ ክመጽእ ክንጽግኖ እዩ ደስ ዝብለና። ብሸለልትነቱ ተበላሽዩ ክትመጽእ ከሎ ግን ስራሕ ባህ ኣይብለናን እዩ፣ ንዓናሲ ባህ ኢልና ኣይኮናን። ሰሚዕኹም እዞም ሸለልትነት ዘለኩም ርእዮ። ክዕሪ ስራሕ ማለት እዚኣ ናይ ድራር እለቱ ዝረኽበላ ሞያ እያ፣ ክቡር ሞያ ድማ። ኩለን ተበላሽን ክመጾ ዝኣረጋ ወይ ልዕሊ ዓቕሚ ዝኾነን ገለ እዚ ክዕሪ ባህ ከም ዝብሎ፣ ብሸለልትነትና ዝመጽእ ግን ቁሩብ ሳእና ኣፍልጦ እሞ ኸኣ እቲ ጌጋ እናተረድኦም ከምኡ ምግባሮም ግን ስራሕ ይጽዕቆም፣ ቦታ እውን ኣዝዩ ይሕዞም፣ ከምኡ ማለት እዩ ተዘይተጋግየ። እወ። ዝኾነ ነዚ ሞያ እዚ ንክሰርሖ ይኽእል ዶ ዝኾነ መንእሰይ? ጥበብ ብደቃ እያ ትምዕብል። ስምዕዋ እስከ። ወዲ ጥበብ ምዃን ከዓኒ ድሌትን ተኽእሎን የድሊ። ፓ፣ እዚኣ ማይ ጌርካ ምውሳድ እያ። መንእሰያት። ጥበብ ብደቃ እያ ትምዕብል። ደቂ ጥበብ ንምዃን ከዓኒ ጻዕሪ የድልዮም። ፓ፣ ተማቒለ ኣለኹ እዚ። ሕራይ እስከ። ስለዚ ሰብ ጥበብ ክመሃር እንድሕር ኮይኑ ጻዕሪ፣ ትሕትና፣ ግዜ ክወስድ ኣለዎ። ነቲ ሙያ ፈትይዎ ክኣትዎ ክኽእል ከኣ ኣለዎ። ኣማዕድዩ ዝሪኦ ነቲ ዘሎ ቢዝነስ ወይ ገንዘብ ከይኮነሲ ሳትስፋክሽን ኣብቲ ስራሕ ነቲ ህዝቢ ከገልግል፣ እሱ ከዓኒ በቲ ዝሰርሖ በቲ ሙይኡ ዓስቡ ረኺቡ ክነብር፣ ከነባብሮ ዝኽእል ክነብር ይኽእል እዩ። እንድሕር ደኣ ካልእ ዘማዕዱ ተኾይኑ ግን ሰብ ወዲ ጥበብ ክኸውን ኣይክእልን። እዞም ናብቲ በቋራጭ ገንዘብ ንምእካብ እንሓልም ወይ ከዓ እትሓልሙ ሰባት እዚኣ ጽብቕቲ ምኽሪ እያ። ስለዚ ኣብኡ ከሎ ነዚ ንምኽኣል ግዜን ዓቕልን ከምኡ ድማ ተወፋይነት የድሊ። እዚ እንድሕር ተረኺብካ ሽዑ እታ ጥበብ ወዳ ክትከውን ትኽእል ኢኻ። ወዲ ጥበብ ክትከውን ትኽእል ኢኻ። ኣነ እዚኣ ፈትየያ ኣለኹ፣ ፈትየያ ኣለኹ። ከመይ ጌርኩም ትርድዋ ንዓኹም ትምልከት፣ ግን ሸለል ክትባል ዘይግባእ እያ። በል እስከ ህዝቢ ኣብ ናይ ፍሪጅ ዘለዎ ርድኢቱ ማለት ኣብ ገዛ ብዙሓት ኣትየን ኣለዋ፣ ብፍላይ ኣብ ከተማ ዝነብር ህዝቢ ብዙሕ ፍሪጃት ኣብ በቤቱ ኣለዋ። እቲ ጸገም ግን ኣብ ኣጠቓቕመአን እዩ። ሕጂ እንታይ እዩ እቲ ጸገም ኢልካ ንስኻ ትሪኦ ከም ሞያዊ? እቲ ጸገም ክመጽእ ዝኽእል ካብ ኣጠቓቕማ ጉድለት፣ ከምቲ ዓንተወይ ዝበልክዎ፣ ካብ ኣጠቓቕማ ጉድለት ተበላሽዩ ዝመጽእ ባህ ኣየብለናን። ክንጥቀቐሉ ዝግብኣና ቀዳማይ ኤሌክትሪካል ነገር ስለ ዝኾነ፣ electrical system changes to mechanical system እዩ እዚ። ኤሌክትሪክ ወሲዱ ናብ ሜካኒካል ቀይሩ፣ ነዚ ኮምፕሬሰር ኮምፓኔሽን ገይሩ እቲ ዛሕሊ ከም ክፈጥር ዝገብሮ ስለ ዝኾነ፣ ብቐሊል ዝረኣይ ኢንጂን ኣይኮነን ኣብዚ ውሽጢ ዘሎ። ኣብዚ ዘይቲ ናይ ገዛእ ርእሱ ዘይቲ ይወስድ እዩ። እወ፣ ናይ ገዛእ ርእሱ ዘይቲ ኣለዎ። ሕጂ ምጉንዳብ ናይ ኤሌክትሪክ፣ ከምዚ ሶኬት ዘለቕለቕ ምባል፣ ኣውፅእ ኣቢልካ ሽዓ ንሽዓ ምእታው ንሶኬት፣ ምስ ካልኦት ዲቫይደራት፣ ምስ ናይ ሞባይል መምልኢ ገለ ክትጥቀመሉ የብልካን። ዝኾነ ዘለቕለቕ ድብል ኣይደልን እዩ ሶኬት። ድልዱል ክኸውን ኣለዎ። ተደይ ኮይኑ በይና ምስ መንደቕ ትገጥም ጥራይ። በይና ክትከውን ዘለዋ። እወ። ሕጂ እንድሕር ደኣ ኣጠቓቕማና ሰኣን 10 ቅርሺ ሶኬት ምግዛእ፣ ሰኣን 20 ቅርሺ፣ ሰኣን 30 ቅርሺ ሶኬት ገዚእና ድልዱል ናይ በይና ክንዲ ምግባር ነበላሽዎ ይበዝሕ ማለት እዩ። ካልኣይ፣ ማዕጾ ከፊትካ ፈቐቕ ኣቢልካ ምግዳፍ። ከምዚ ምግዳፍ ንፋስ ይኣትዎ። እታ ፍሪጅ ብደይ ዕረፍቲ ትሰርሕ። ዘየድሊ ንፋስ ካብ ደገ ናብ ውሽጢ ይኣቱ ማለት እዩ። እዚ ብልሽት የምጽእ እዩ። ካልኣይ፣ በሊሕ ነገራት ናብ ፍሪጅ የእቲኻ በረድ ከተልግስ ምሕሳብ፣ እቲ ዝኸፍአ ብልሽት እዩ ዘምጽእ። ኦኬ፣ እቲ ናይ ላዕለዋይ እቲ ናይ ላዕለዋይ ሸነኽ፣ እወ፣ በረድ ተመሊኡ፣ ነቲ በረድ ከልግሳ ኢለን ወይ ከዓ ከገላግልኦ ክብላ፣ ብኻራ ይህረም እቲ ፓርት፣ ኣብ ደይ ጽገነሉ ደረጃ ይበጽሕ ማለት እዩ። ኣብዚ ክንጥንቀቐላ ኣለና። ስለዚ ንዓ ብምንታይ ክጸርጋ ዘለዎ? ብማለት ንዓ ሶኬት የውፅኣ፣ ማዕጾ ጋህ የብልኦ፣ ንፋስ ንውሽጢ ምስ ኣተወ ነቲ በረድ የገላግለን ማለት እዩ። ይመክኽ። ይመክኽ። መኺኹ ሽዑ እቲ ዘድልየን ንብረት የውፅኦ። ሳልሰይቲ፣ ፍሪጅ ጽሬት ትደሊ እያ። እታ ነእትዋ ስጋ ብግቡእ ብጎማ ተቋጺራ ክትኣትዋ ኣለዋ። እንተ ደይ ኮይኑ ሊክ እንድሕር ገይሩ እቲ ደም ንኹሉ ነገራት እዩ ደዕንዎ ኣብቲ ፍሪጅ ማለት እዩ፣ ኣብቲ ውሽጢ። ደም ጥብ ክብላ የብሉን፣ መግቢ ጥብ ክብላ የብሉን። ብጽሬት ክትተሓዝ ኣለዋ። ኣብ 3 ወርሒ ሙሉእ ሳኒቴሽን ክግበረላ ኣለዎ፣ ጽሬት ክትውልወል ብግቡእ ክትጸሪ ኣለዋ። ኣብ 3 ወርሒ? እዋ፣ መግቢ ወፂኡ ብሙሉእ ጽሬታ ክትሕልዋ ኣለዋ። ተሓጺባ፣ ብንቑጽ ጨርቂ ተወልዊላ፣ ካርቦን ኣብ ውሽጢ ሓደ 3 ሰዓት 4 ሰዓት ዝኸውን ካርቦን የእቲኻ ከይወላዕኻ ማለት እዩ። እቲ ጨና፣ እቲ ኣብኡ ዘሎ ባክቴርያታት ብሙሉእ ምስ ጸረየ፣ ከም ብሓድሽ ሕጂ ሓድሽ መግብኻ ተእቱ። ካርቦን ሕጂ ኣበይ ይርከብ? ዝጋዝ? ካርቦን እዚ ናይ ፈሓም። ናይ ፈሓም፣ እቲ ፈሓም ባዕሉ። እዋ፣ ንሱ ሕጂ ነቲ ጨናን ነቲ ባክቴርያን ይቐትሎ እዩ። ሕጂ ተዓጽዋ ማለት ሕጂ ሓዳሽ ፍሪጅ ጌርና ማለት እዩ። ሽዑ እንታይ እዚ እቲ ፈሓም ኣብኡ ኣእቲኻ ተዓጽዎ? የእቲኻ ተዓጽዎ። ድሓር እቲ ባክቴርያታት ምስ ሞተ፣ ኣውፂና እቲ ፈሓም ፍሪጅ ንርብዒ ሰዓት ወሊዕና፣ ካብኡ እቲ ዘድልየና ሓድሽ መግቢ ነእቱ ማለት እዩ፣ ጽሩይ መግቢ። እዚኣ መቸም ከተመስግኑና ምዃንኩም ጥርጥር የብለይን። ተዘይመስጊንኩምና ኸዓ፣ ዋ፣ ደሓን ንሳ ትዛረብኩም፣ ኣነ ዝብለኩም የብለይን። እዚኣ ይፈልጣኒ ነይረ፣ ግን እዛ ናይ ፈሓም ካርቦን ገለ። ያ፣ ንመዓልቲ ንእሽተይ ነገር ዝንዕቕ እንታዋይ ዝብለኩም ኩሉ ሰዓት እዚኣ። የቐንየለይ። ሕራይ። ድሕሪኡ እንታይ፣ እሱ ምስ ኣእተና? እሱ ኣእቲና፣ ኣጸራሪና፣ ድሕሪኡ ወሊዕና፣ እቲ ሩም ቴምፕሬቸር ኔጌቲቭ ምስ መጸ፣ ስራሓት ጀሚራ ኣላ፣ መግብና ነእቱ፣ ንጥቀመላ ማለት እዩ። እዚ ኣብ 3 ወርሒ እንተወሓደ፣ ኣብ 4 ወርሒ ክንገብሮ ዘለና ማለት እዩ። ተለይኩን ኣብ ርእሲ ርእሲ ስጋ የእቲኻ፣ ኣብ ርእሲ ርእሲ ምግቢ የእቲኻ፣ ፖይዝን ኢኻ ትኸውን። ብፍላይ እዘን በዓል ዓሳ፣ እዘን ሚት፣ እዘን ስጋ፣ ቀይሕ ስጋ ገለ ብጣዕሚ ተነቀፍቲ እየን። ፅሬት የድልየን እዩ። ካብኡ ውፅኢኻ ክትበልዖ ኣሸጋሪ እዩ። ብጣዕሚ። ፅሬቱ ዘይሓለወ ስጋ ንሰብ ውስጥ የገብሮ ማለት እዩ። ይሃስዮ። ጥበብ ካብዛ ትካል እዚኣ ተድህየክን ተድህየኩምን ኣላ። እዚኣ ዘረባ ብለይ። የቐኒልና፣ ክብረት ሃበልና። ገንዘብካ። በስ ካብ ዝወስዶ ፀዓት ዳርጋ ዝበዝሕ ህዝብና ኣይርድኦን። ሓደ ሓደ እዋን እውን ንናይ ኮርፖሬሽን ኤሌክትሪክሲቲ በቲ ዝመፅእ ነገር ቁሩብ ሰኣን ፍልጠትና ከነማርሮም ንስማዕ ኢና። ሕጂ እዚኣ ነዘን ፍሪጅ እዚአን ከመይን ኣብ ምህላኹ ህዝቢ ከ እንታይ ክርዳእ ዝግብኦ፣ እንታይ ከ ክጥንቀቕ ኣለዎ? ፍሪጅ እኳ ከምዚ ኣዛራቢት ኣብ ኮንሱምሽን እያ ኢለ ኣነ ይሓስብ ኣነ። ምክንያቱም እቲ ትሰርሖ 24 ሰዓት ሰሪሓ ሲ ኣብ መንጎ እንዳዕረፈት ተዋህልሎ ናይ ዕረፍቲ ግዜ ካብቲ 24 ሰዓት ፍርቂ እዩ። 12 ሰዓት እያ ትሰርሕ። ዋው፣ ኦራይት። ሕጂ እሱ እቲ ንሕና 24 ሰዓት ክንዲዚ ኪሎዋት ወሲዳ ተይልና ፍርቁ ኢና ንዛረብ ዘለና። ሕጂ ብዙሕ ዘዛርብ ኣይኮነን። ካብ ሰለስተ ላምፓዲና ካብ ኪንኡ ብዙሕ ትወስድ ኣይኮነን። ብደረጃ ማለት እዩ። እቲ እንዳዓበየት ምስ ዝኸይድ፣ ዲፕ ፍሪዘር ምስ ዝኸውን፣ እንዳዓበየ ምስ ዝኸውን ግን ከምኡ እንዳወሰኸ ይመፅእ እቲ ዋት ማለት እዩ። ኦራይት። ስለዚ ብዙሕ ዘጨቃጭሲ ኣይኮነን ፍሪጅ። ስለዚ ክንናገፍ ኣለና ማለት እዩ። ኣዎ። በቃ ፅቡቅ ወሲድና ኣለና እዚኣ። ስራሕ ንዓኻ ከም ግርማይ እንታይ ኣዎ። ኢኻ ገለ ቅፅል ስም መውፃእኻሉ? ስራሕ ህይወት እዩ። ሰብ ብደይ ስራሕ ከታሪ ይኸውን። ዋው። ሰብ ብደይ ስራሕ ናይ ሰብ እዩ ዝምነ። ዝሰርሕ ተኮይኑ ግን ክነብር ይኽእል እዩ። ንሰብካ ክኸውን ይኽእል እዩ። ዋው። ንቤተሰቡ፣ ንሃገር፣ ንሰብ፣ ንኹሉ። ንገዛ ርእሱ ክኸውን ይኽእል እዩ። ሰብ እንድሕር ሰሪሑ ማለት እዩ። ሓቂ። ስለዚ ሞያ እንታይ እዩ? ህይወት እዩ። ክብረት እዩ። ህይወት እዩ። ህይወትን ክብረትን። ኣዋ። ያ። ዋው፣ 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 ዋው። እንድዒ መቸም እዚኣ ኣነ ፈፂምኩም ክትርስዕዋ ኢኹም ኢለ ኣይሓስብን እየ መቸም። የቐኒልና ክብረት ሃብልና። እሞ ናብ መንእስያት እትሕልፎ መልእኽቲ እንታይ ኣለካ? ብድሕሪኡ ናብ ምፍታን ክንኣቱ። መንእስያት ክብሎም ዝደሊ ስራሕ ክንዕቆ ይብሎም። ባይታ ስራሕ ከዓ ክረኽቡ ከለዉ ግዜያዊ ጥቕሚ ከይኮነስ እታ ዘላ ተፀሚምካ ተሓልፋ ኢኮኖሚካሊ ተፀሚሞማ፣ ብዘይ ክፍሊት ኢና ተማሂርና። ብዜሮ። ናይ ሳሙና፣ ናይ ሳይት እናተዋሃበና ኢና ተማሂርና። እዎ። ስለዚ ሰብ ስራሕ ክመሃር ተኮይኑ እንታይ ክኸውን ኣሎ? ብዙሕ ክርኢ የብሉን። ስለዚ ስራሕ ክብረት ነታ ዘበላስ ንዓ ጥራይ ክጥምት። እዎ፣ ቪዥነሪ ክኸውን ኣሎ። ቪዥን ዘለዎ። ቪዥነሪ። ቪዥነሪ ክኸውን ኣሎ። ራእይ ተዘይብልካ ስዲ ስለ ትኸይድ ብራእይ ክንሰርሕን ክንጓዓዝን ኣለና። ኣለና፣ ኣዎ። ዋው፣ ብጣዕሚ ይቐኒልና ክብረት ሃበልና ግርማይ። ብጣዕሚ ኣዎ። ምምፀይ ናብዚ ገዛ ብዘይ መጠን ተሓጒሰ ኣለኹ። ደስ ኢሉኒ። Thank you። ሕራይ እሞ ሕጂ ናብቲ ምፍታን ኢና ክንኣቱ። እንታይ እንታይ ኣሎ ክንገብሮ ወይ ኣነ ክፍትኖ ኣለኒ ኢልካ ዘዳለኻለይ እንታይ እዩ? ትፍትኖ ትኸውን ኢኻ ይብል እሞኒ። ወይ። ወዲ ጥበብ ተኾይንካ ክትክእላ ኢኻ። ያ። ተዘይኮይነ ኸ? ተዘይኮይንካ፣ ተዘይኢለ። ንጥበብ እንታይ ክገብር ኣለኒ? ፀዋዕ። ፀዋዕ እያ። በቃ፣ ሕራይ፣ ሕራይ። ስልማተይ ክገብራ እየ። ክቡር ነገረይ ክገብራ እየ ንጥበብ። ተዘይክኢለ እያ ማለት። እንተኽኢለ እያ እውን መሓዛይ ክገብራ እየ። ትኽክል። ሕራይ? ሕራይ፣ ክምህረካ ወይ ከርእየካ ዝደሊ ነገር ተልዩ፣ እወ። ጋዝ ከመይ ጌርና ንመልእ፣ ክትፍትን ኢኻ። እወ። ጋዝ፣ ናይቱ መምልእ ኣለዎ። እወ። ኣብዚ ሴክሽን ፓርት እወ። ኣብዚ ዝኣቱ፣ ኣብዚ ኣትዩ፣ እወ። ንልሕመሉ ማለት እዩ። እወ። እዚኣ ቲዩብስ ኣብዚኣ ክነእትዋ ኢና። እዚኣ ምስ ኣእተናያ እወ። ይበል መሳርሒ እዩ ዘሎ። ራይት። እዚኣ ገፊሓ ኣላ። ማዕረ እንዴን እወ። ግን ነግፍሓ ኢና። እወ። መገፋፊሒኡ ከዓ እዚ እዩ። እዚ ምስ ኣሰርናያ እታ ቲዩብስ ነግፍሓላ ማለት እዩ። እዚኣ ብኸምኡ እያ ትገፍሕ። ድሓር እቲ ንብረት ሕጂ እንታይ ይበሃል እዚ ሓፂን? እዚ ሽሙ ኣለዎ ድዩ? እዚ ኮፐር ቲዩብ እዩ። ኮፐር ቲዩብ። እዋ፣ ሕጂ ምልሓም ኣሎ። ኮፍ ክትብል ኢኻ። ሕራይ። ጥበባተይ ይፅውዓክ ኣለኹ። ሕራይ። ቅድም ከተርእየኒ ኢኻ። እዋ። እዋ። ሕግዞ? ደሓን። እዚኣ ክንከፍታ ኢና። ካብዚኣ ኢና ክንወስድ። ኦክሲጂን ይበሃል እዚ። ኣብዚ ጋዝ ኣሎ። ኣብዚ ውሽጢ ቡቴን ጋዝ እዩ። እዚ ንክልቲኡን ብምውሃድ ሓውን ኣብዚ ይመፀና ማለት እዩ። ምስ መፀና ክልቲኡ ኦክሲጅን ምስ ሓዊ ተወሃሂዱ እቲ ንደልዮ ምልሓም ክንገብር ማለት እዩ። ሕጂ ክትሰኣልካ ዶ ማነ? ደሓን። እዚኣ ምስ ትኸፍታ ጋዝ ክመፅእ እዩ። ኣጆኻ። እዚኣ ምስ ኣስመሮም ኣዘኪርሃኒ ኣላ ናይ እንዳብሩር። እዚኣ ምስ ትኸፍታ ከዓ እቲ ኦክሲጅን ይወሃሃድ ንሕድሕዱ። ከምዚ ዓይነት ላይት ይህበና። ሽዑ ኣብ ምልሓም ኢና ክንኣቱ። እዚ እቲ ንብረት ከይበላሸወና መከላኸሊ እዩ። ከምዚ ጌርካ ምስ ኣርሰንካዮ ረሲኑ ምስ ተባሃለ ሽዑ ኢኻ ትልሕሞ፣ ትፍትን ኢኻ። ሕራይ፣ እንታይ ከይበካ። ኦኬ፣ ሕራይ። ንእሽተይ ጀምረለይ እሞ፣ ሕራይ። ሊፕ ኢኻ ትገብር ሕጂ? ኖ፣ ኖ። እዚ ስልኪ ኣርጀንታና ይበሃል። ኣርጀንታና? እወ፣ ኮፐር ጥራይ ኢና ክንልሕመሉ ንኽእል፣ ካልእ ኣይልሕምን። ኣርጀንታና? እወ። ምስ ኣርጀንቲና ምምስሳል ኣለዋ። እወ። ኮፐር ጥራይ ኢና ንልሕመሉ። እዚ ምስ ረሰነ፣ ምስ ረሰነ፣ እዚኣ ኣብዚኣ ንገብራ ማለት እዩ። ሽዑ ትልሕመልና። ይመክኽ ይባዕሉ። እዋ። ተላሒማ ምዃና ከነረጋግጽ ኢና። ጽቡቕ እያ ሒዛ ዘላ። እዛ ነዛ እንታይ እያ ክውስኸላ ማለት እዩ? እዚኣ ነዝሕላ። ነረጋግጽ። ንርኢ። ኢዝ ኦኬ። ሕጂ እዚኣ ከፈትነካ እየ። እዋ ከፍርሕ። ከፈትነካ እየ። ንዓ በዚ እዚኣ ሓዛ። በዚኣ ማለት ሕጂ ወይስ በቲ ሓንቲ? ባ ሓደ እየን፣ ኮፐር እየን። ኦኬ፣ ኖ፣ ኖ፣ ኣነስ ንብረት ከህልኸልካ ኢለ እንዴ? ኣበይ ሕጂ እዚኣ? ኣብዚኣ። ቅረብ ኣጆኻ። ምስ ቀየሐት። ግበር። ምስ ቀየሐት ትገብር። ቀያሕ ምስ ኮነት። ቅረባ። ኣይዋ። ሕጂ ኣኺላ። ባዕላ ክትስሕበካ እያ። ብድሕሪት ኢኻ ትኸውን። ምእንቲ ምርሳና ክትፈልጥ። ንዓይ ተምክኻን ኢኻ። እወ። ኣይከኣልካ። ኣይከኣልኳን ዶ? እስከ ቅረባ፣ ቅረባ ተሓዊ። ያ፣ ኦኬ። ክኢልካ ሕጂ። ሕጂ እዚኣ ነጥፋ። ኦኬ። ሕጂ እዚ መስትያት ኣየድልየናን እዩ። ሕጂ ኮፍ በል ሓንሳእ። ጥበብ። ከተዝሕላ ኢኻ። ኣዋ። እዚኣ ጌርካ። ቀስ ኢልካ ሓዛ፣ ከይተንድደካ። ዋ፣ ክበስዕ ኸይድ ነዚ? በቃ። ዋው፣ ክሳዕ ክንደይ ግን በርትዕ። ነቲኣ ጎማ ክንኣስራ ስለ ዝኾንና ክዝሕል ኣለዎ። ሓቂ። እዚ ኸ እንታይ እዩ ዝበሃል? እዚ ጌጅ ይበሃል። ጌጅ። እዎ። ኣራይ። መምልኢ ጋዝ ማለት እዩ። ኣራይ። ጋዝ ክንመልእ ተኾይና፣ እዚ ዘገድሰና፣ እዎ። በዚ ቁጽርታት ዘሎ፣ በዚ ቁጽርታት ብኡ እንዳዓቀና ጋዝ ንህቦ ማለት እዩ። እዋይ፣ ፕሮሚስ ተኣቲኻለይስ መፅየ መሓጎስኩኻ። ፍቕሪ ሒዙኒ ብሓቂ። ሕጂ ጋዝ ክንህብ ተኾይና፣ በዚ ሎ ፕሬሸር ኢና ንህብ። እዚ ካልእ ኢና ንጥቀመሉ፣ ሃይ ፕሬሸር ይበሃል። እዋ። በዚኣ ሎ ፕሬሸር ክንህብ ተኾይና እዚኣ ኢና ንኸፍታ። እዋ። ሃይ ፕሬሸር ከኣ ኣብ ኤር ኮንዲሽን ንጥቀመሉ ማለት እዩ። ኦኬ። እዚኣ ከምዚኣ ጌርና ንኸፍታ። ስምዓዮ ሕጂ ጋዝ ክኣቱ እዩ። ኣብዚ እዩ ዝምላእ ዘሎ ሕጂ። እዋ። ሕራይ ግርማይ፣ ሕጂ ወዲእና ኢና መስለኒ። ዝተረፈኒ ኣሎ ድዩ? ዝተረፈ የለን። እዚ እዩ። እዋ። ካልእ መዓልቲ ክትመሃር ተደሊኻ ክትመጽእ ትኽእል ኢኻ። በቃ ክሳዕ ሕጂ ግን ይኣኽለኒ። ሕጂ ይኣኽለካ እዩ። መፍረዲ። እዋ። ግርም፣ ኖ፣ ኖ፣ ክመጽእ እየ። ብፍላይ ቴሌፎነይ እኳ ክሓድገልካ፣ እዋ። ኣብ ጣዕምካ ጽዕቕ ዝበልካ ናይ ፍቕሪ ኣገልግሎት ብነጻ። ኣረ። ይመሃር ካባኻ፣ እዋ። ይሕግዝ ከኣ ንዓኻ። ጽቡቕ። ጸገም የብለይን ጽቡቕ፣ ማለት እዩ። ጽቡቕ። ሕራይ፣ እሞ እዛ መደበይ ሕጂ መን ክእሎ እያ ትብል። እዋ፣ ስለዚ እዋ። ፍርዲ ማለት እዩ። ዋይ፣ እዚ ናይ ፍርዲ ነገር ከኣ ካብቲ ደስ ዘብለካ፣ ዋላ ቁሪ እንከሎ ሽሽሽካ ረሃጽ መጸካ። እዋ። ራዕራዕ እብለካ ማለት እዩ። እስከ ሕጂ ክትፈርደኒ ኢኻ፣ ከመይ ኢና ውዒልና? ጽቡቕ ኢኻ ማለት እዩ። እዋ። ኢንተረስትድ ኢኻ ኮይንካ መጺኻ። ነቲ ሙያ ከምዚ ዝፈተኻዮ ትመስል። ልክዕ። እንድሕር ሒዝካዮሲ ክትዕወተሉ ትኽእል ኢኻ። ግን ግዜ ይደሊ እዩ። ጥቕልል ኣቢልካ ናይ ጋዜጠኛ ስራሕካ እዋ። ናብዚኣ ክትመጽእ ተኾይንካ ሓደ ኣነ ተገዲፈ መን ሞዛ መደብ ክገብራ? ኣራይ፣ ኣራይ። እዋ። እሞ ሕጂ ከመይ ተዓዚብካኒ? ጽቡቕ ኣለኻ። ክኢለ። ክኢልካ ኣለኻ። ሆ! ሁ! ፋሕ! የቐንየለይ፣ ክብረት ሃበለይ፣ ክብረት ሃበለይ። እሞ ስለዚ ኣነ ንጥበብ እንታይ ኮይነ ኣለኹ ሕጂ? ወዳ ንጥበብ ኮይንካ ኣላ። ጥበብ ከኣ ብደቃ እያ ትሕጎስ። ያ፣ ያ፣ ያ። ሰምዕ እዝኒ ዘላቶ ይስማዕ፣ ትሪኦ ኣለኹም። ሎሚ ጥበብ ካብዚ ገዛ፣ ከምኡ ድማ መን ክእሎ ማለት ከኣ እታ ክኢልካ ካብዚ ገዛ ብነጻን ብስራሕን ብኽልቲኡ ወሲደን ኣለኹ። ስለዚ እቶም መልእኽቲ ዘለን ማለት እዩ፣ ነቶም ስራሕ ዘይንፈቱ ወይ ድማ ንጥበብ ዘይንሃርፍ ሰባት ሎሚ 2021 በዚ ኣጋጣሚ እዚ ነዚ ባህሊ እዚ ገዲፍና 2022 ብዝተሓደሰ ኣገባብ ንጥበብ ክናፈቕ፣ ደቃ ክንከውን ክንጸምእ። እዚ ምስ ዝኸውን ከኣ ብኹሉ ነገርና እናገፋሕና እናሰፋሕና ክንከይድ ኢና ማለት እዩ። ስለዚ እዚኣ ንዓኹም ከም መልእኽቲ ይሓድገኩም ማለት እዩ። ኣቶ ግርማይ የቐንየለይ፣ ክብረት ሃበለይ፣ ገንዘብካ። ስለ ግዜኻ። ትካልካ ሒዝናዮ ኢና ጸኒሕና ጸገም የለን። ክትብል። ንህዝቢ ጠቅም ስለ ዝኾነ ልክዕ። ጸገም የለን። ልክዕ። የቐንየለይ፣ የቐንየለይ፣ ክብረት ሃበለይ። ክቡራት ተዓዘብቲ፣ መደብ መን ክእሎ ናይዚ ሰሙን እዚ ከምዚ ክትሪእዎ ዝጸናሕኩም ኣብዚ ተፈጺማ ኣላ። ክፍትኖ ዝጸናሕኩ ሞያ ጽገና ፍሪጅ እዩ ነይሩ። እቲ ጽቡቕ ነገሩ ኸኣ ክኢልካዮ ተባሂለ ኣለኹ ብኣቶ ግርማይ። ስለዚ ዝመጽእ ዘሎ ሰሙን ብኻልእ መደብ ኢና ክንራኸብ። ክሳብ ሽዑ መን ክእሎ፣ እቲ ዝኽእሎ ይኽእሎ። ሰላም።